መርሓባ ኣሕዋተይ፣ ኣብ ዘለኹምዎ ሰላም ክትህልውለይ ተስፋ ይገብር። ሎሚ ከዓ ነቲኣ ቪድዮ ናይ ባእሞይ ክንቅፅላ ኢና። ፈትራክ ማለት ውዕል ማለት እዩ። እቲኣ ቃል ፈትራክ ከዓኒ ካብ ፈትራግን እያ ትመፅእ። ፈትራግን ማለት ከዓኒ ምትዕራቕ ማለት እዩ። ስለዚ ብቑዕ ኩንትራት ወይ ውዕል እንድሕር ጌርካ ከም ኣብ ባእሲ ከም ዘየብፅሓካ ከም ዝገብር እዩ ዝገልፅ እቲ ቃል ማለት እዩ። Aufhebungsvertrag ማለት ከዓኒ እቲ ውዕል ዝገበርካዮ ከም ተፍርሶ ዘለኻ እዩ ዝገልፅ። Aufheben ትገብሮ ኣለኻ ማለት እዩ። ስለዚ እዚ ከዓኒ መብዛሕትኡ ግዜ እዚኦም Zeitarbeitsfirmen ወይ ድማ ትካላት ብናትካ ሸነኽ ከም ዝኾነ እዮም ዝፅሕፍዎ። ከምኡ ጥራይ ዘይኮነ ከዓኒ መሰሉ ብሕጂ ኣይሓትናን እዩ ኢሎም ይፅሕፉ። ክሲ ከማን እንተ ኣቕሪቡ ብቕዓት ከም ዘይብሉ ካብ ብሕጂ ክንነግሮ ንደሊ። ወይ ክሲ እንድሕር ኣቕሪቡ ከዓኒ እቲ ክሲ ክመልሶ ከም ዘለዎ ስኒ ንሕብሮ ኣለና ኢሎም እዮም ዝፅሕፉ። እዚ ከዓኒ እንታይ ማለት እዩ? ካብቲኣ ሰዓት እቲኣ ትፍርማ፣ ካብ ሽዑ ነብስኻ ባዕልኻ ክትክእል ከም ዘለካ ብዘይ ስራሕ። እቲ ነብስኻ ምኽኣል ጥራይ ዘይኮነስ እቲ ናይ ሕክምና AOK Versicherung፣ Krankenkassenversicherung ባዕልኻ ክትክእሎ ከም ዘለካ፣ ከምኡ ከዓኒ ብኮ ከም ዘለካ እዩ ዘርኢ ማለት እዩ። ኣብ ናይ ጥሮታ Rentenversicherung ኣብቲ ግዜ እቲ ስራሕ እንድሕር ዘይትሰርሕ ኮንካ ወይ ምዝጉብ እንድሕር ዘይኮንካ ብመንግስቲ ኣብኡ ብኮ ክህሉ ማለት እዩ። እዚ ኩሉ ባዕልኻ ክትስከሞ ኣለካ። ልዕሊ ኩሉ ከዓኒ እቲኦም መንግስቲ እንድሕር ሓቲትካዮም፣ ሓገዝ ሓቲትካዮም፣ እዚ ስራሕ እዚ ባዕልኻ ስለ ዝሓደግካዮ ስኒ እስኻ ነብስኻ ባዕልኻ ክኣል እዮም ዝብሉኻ። ኣብዚ እዋን እዚ እንታይ ክትገብር ኣለካ ማለት እዩ? Widerspruch ክተቕርብ ኣለካ፣ እግባይ ክትብሎም ኣለካ ማለት እዩ። ብዝከኣል መጠን ከዓኒ ብጠበቓ፣ እቲ ጠበቓ ክትከፍሎ እንድሕር ዘይከኣልካ ከዓኒ ብRichtungsschein ክትሓትት ፈትን። እስቲ ከም ኣብ ቪድዮ ቅድሚ ሕጂ ሰሪሐ ነይረ። ሓገዝ ካብ መንግስቲ መታን ጠበቓኻ ክኽፈል ማለት እዩ። ነቲ Beratungsschein ወይ Beratungsschein ክትሓትት ኣለካ ማለት እዩ። ስለዚ ከምኡ ምስ ሓተትካ ጠበቓ ትሕዝ ወይ ድማ ብዘይ ብእኡ ጠበቓ ትሕዝ። ብርኪ ኣብ ክንዲ 3 ወርሒ ዝቐፅዑኻ ብውሕዱ እቲ ጠበቓ እንታይ ክገብር ይኽእል ማለት እዩ? እቲአን 3 ወርሒ ናብ መወዳእታ ከም ዘስግረን፣ 12 ወርሒ እንድሕር ይፍቀደልካ ኮይኑ ካብኦም ክትቅበል ገንዘብ ብውሕዱ 3 ወርሒ፣ እቲአን 3 ወርሒ ድሕሪ 9 ወርሒ የሳግረን። 9 ወርሒ ግዜ ኣለካ ማለት እዩ። ቀጣ ኣብ ናይ መንግስቲ ሲስተም ትኣቱ፣ ይኸፍሉኻ፣ ቀስ ኢልካ ስራሕ ትረክብ ወይ ትምህርቲ ትቕፅል ማለት እዩ። ከምኡ ከማኽረኩም ይደሊ ማለት እዩ። እቲ ጠበቓ ከዓኒ ብዙሓት ጌጋ ርድኢት ኣለዎም። ብመንግስቲ እንድሕር ተኸፊሉ ስኒ ብቕዓት የብሉን። እሱ ግን ወሳኒ ኣይኮነን ክንደይ ከም ትኸፍሎ። እቲ ብቕዓት ናቱ እዩ ወሳኒ ድማ፣ እዚ ናቱ ሕልና እዩ ወሳኒ፣ እንታይ ዓይነት ጠበቓ ከም ዝኾነ። ስለዚ ኣነ እቲ ቀንዲ ኣገዳሲ ዝብሎ ኣብዚ ጉዳይ እዚ እንታይ እዩ? እቲ ጠበቓ ፅቡቅ ጌርኩም ክትመርፅዎ፣ ኣየናይ ጠበቓ ከም ትወስዱ እሱ ጥዑይ ኮይኑ ከዓ ክፀንሐኩም ተስፋ ንገብር። ሕጂ ኣብ መወዳእታ ክሓተኩም ዝደሊ ኣነ ኣሕዋተይ፣ ኩላትኩም ከምኡ ዘጓነፈኩም ካብ ኣብ ጀርመን ትኣትዉ በጃኹም ኣብ ታሕቲ ፀሓፉለይ። ኣበይ ከተማ፣ ኣየነይቲ Zeitarbeitsfirma ወይ ኣየናይ ትካል፣ ኣበየናይ ዓመተ ምህረት ወይ ኣየናይ ወርሒ፣ ብሓንሳብ ኩለን እዚአን ኢንፎርሜሽን ኣብ ታሕቲ እንድሕር ሓዲግኩምለይ ወይ ዝኾነ ዝተመሳሰለ ገበን እየ ዝብሎ ኣነ፣ እዚ ገበን ማለት እዩ፣ እንዳፈለጡ ከምኡ ከፈርሙኹም ከለዉ ወይ ካልእ ጉዳያት ከማን ነዚ ዘይመስል ግን ከም ኣንጻር ሕጊ ዝኾነ ወይ ዝበደልኹም ኣብ ታሕቲ ጽሓፉለይ። ኣገዳሲ እየ ዝብሎ ኩሉ ንእክቦ ምስ ሽዑ ድሕሪኡ ከዓኒ ሓደ ውሳነ ክንገብር እንታይ እንታይ ሓሲበ ከም ዘለኹ ብካልእ ቪድዮ ቀሪበ ክነግረኩም ይደሊ ማለት እዩ። ብርከ እዚ ዝገብርዎ ዘለዉ ኣንጻር እቲ ሕጊ ከም ዝኾነ በዚ ኣጋጣሚ እዚ ክሕብረኩም ይደሊ። ስለዚ በጃኹም እንታይ ከም ትፍርሙ ተጠንቀቑ። ክሳብ ሕጂ ምሳይ ምጽናሕኩም የቐንየለይ። ሰሰናዩ ትምነየልኩም። ባይ።